سلام زخبركم تعزبتنا كم يزنحكم انباركس نزي ساعت زي استدالو زينا حيث مزيكم اللهو مجمر تاقن استاتو درون بزفت سمتو متقعتي دلدل كريميا داق ماي تعاتيو أهورو كينياتا منغستن سدرو يفرار حكم زلو قاليتسو حايل زهب مدهانيت نبزحات كيناوين أتليتات يتسألو أب غريخ زقات أما بارع جاكا باشعات زغطور نبرتي كام منبرعم مزابينون زبلو زيناتات حيزة مزيكم اللهو سناي مكتتال أهورو كينياتا منغستي نسدرو يفرار حكم زلو قاليتسو بريزيدنت كينيا أهورو كينياتا منغستي تهاجر نسدرو مفرح دو كبل حتيتو ات بريزيدنت نبر نغازيطنياتا تابزحابو مغلصي منغستي بعد من زدفع ولاريتون دقون يفرار حكم زلو حبيرو ابت تمالي مسود خوينو زهابو قالم حتت أهورو كينياتا بتكبر منغست خم تقطع يرئي نيرو منغستي ام منبر غزا ودو حيلتات تصطا موفار خم تقطع دما تزاريبو اتوفر حيلتات تصطا نولاديتو زحلو زنبر ابالات حلوا مستلع علو أبزلو حدة معلتات كم زخونة نغازيطنياتات زحبر إهورو أتوساني مسئتي زغني تقاموت أرى منغستي بغت التاستحاز كم زخونة أبريهو إذ منغستي انتايز دلي إلا نغزا رأسي حتت مغنياتو نعايز دلين تخوينهم سقز بالكو سلس فرحكو يكونن نابا يمتو عدين دكين أمنت من تايو إلو اتمرحي تقاومو رايلا أودينغا ستتسوعنا يتقاومو سلفي أبستفل عليو كتماتات كينيا نزحالفو سلسة معلتات كيكايدن كلو نس مخبار نابرا ززامديوم أبتهم كلم حجز تخايدو تقاوموتات أهورو كينياتا منغستن مرباش بغنزب يدقفيو زبل كسي كقربالو سانيحيو أبتو قداي حتو زغربالو أهورو كينياتا كميجيري يزربشوم أنا كابنا يسرح على مستفانو خسابي منغستي نتي اتكينيا وين زلعلو زلو قداي وخحسبلو زلو إلو عبز حلف عمت ورحن حسا سلطانو زركبا أهورو كينياتا كاب سلطان كاب زورد ازرئتون فلمايو دحرتي قبل على السدراي يفتسمالو ازبل مفرح منغستي مساي قداي انتليو ناباي مزامبر نفس سدراي انتاي زخيدالو إلو بسنكتي عبز حلفو معلتات استقابرو تقاوموتات بوحدو 10 سبات كم زموتو تفليتولو درون بزفتسمت متقعتي دلدر كريميا داغماي تعاتيو أب كريميا أبزركب مخزن تتكوستي بسبب ألفون فاريت استفتسم متقعت سيبو سيبل نبرتي كابتبو تخول سخمس تقددون مقعزا ونكم استعان عفن سرموز روسيا قليتهم بروسيا استمزز أم حدري نايت أب كلتشان 14 استقبت كريميا سرغي أكسوينوف يوكرين أب متقعت إيد كم زلوا قليتو نسو كابت فنجرا أو اشتحموش كيلومتر زركبو نبرتي كابت خباب خوال سخمس تقبرو حبيروهم أب سقر للكارش زركب أقل بابروين أقل كم زقوارتsa ينقار قدمهم بقدام سبب سلطان روسيا أبتدل زنبرة ترافيك دو كبل جيرم كوانتا نبرو دحريقن بقلطف نمكاين كم زخفتو يفلات دحيرو كم منغست كريميا زوات حدش حبريتا دما كساعتو سخم الكتا زوهاب ترافيك سرقاتات مليسو دو كم زبلا يملكت أم حداري أكسيونوف أب كريميا أب زركب أورجا كراسنوغفيارديسكي زركبو تكالات مسرة المعات ألاما خمزخوني زغلت نسو أب تليجرام أب زرقو حصوف مسرة زلنا مرداتا زخونة زبصح عنوات ويكودات يلن إلو BBC نتمتقعتي بنص أخرجاقص أيكالن نتمتقعتي 5 استقلصلو زوا كاب دلدل كرچ لعلم 160 كيلومتر رحقو يركب تمبزحتي غزي دلدل كريميا تباهيلو زصواع دلدل اب 2018 استخفت خوينو امونغو روسيان كريميان منقد مكاينن بابورن كلو زخليو كملكت مجزات روسيا زوسد بز دلدل اب دبوباوي يوكرين زركبو حيلتات روسياون اقداسي ناي داغ مقرب مسمر مخاني فلات اب زحلف سوني اب تدلدل بزقاطمه فنجرا كلتا سبات مويتميوم اتصرغياون ستاسي خوم كله اتي غودني زخيد مسمر بابور جن ايتغودن روسيا نتبسوني استفتسمه متقعتي يوكرين بموقاس شبراو تكبار كم زفتسمت كسيسو يوكرين سرعت البون چكانن متقعت فتسيما زباله بريزيدنت روسيا فلاديمير بوتين حنا خفدي تحنيلو بريزيدنت يوكرين فلاديمير زيلنسكي دلدل كريميا حقاو علامه مخانو يقلص نتخينات سخون تتكوستن مقرب استقاملو المسمر بمخانون إذا دما معلتها خمس فتسام بمقلاص التدلدل كاب أغرقلوت وصام مقبار كم زدلي يحبر بسنك أول حتك أمتي كلتشان إسران كلتان زقات أما كبد فنجرة بخافي الاستعاطة تدلدل أول حلقاتي تزعمت ملؤ بملؤ تخافيتو نيرو قداي حيل زلم مدهانيت ناي كينيا أتليتات زحمس زلو سلامنتايو عبز حلفة ورحقن بوت ناي
10 ኪሎሜትር ናይ ጽርግያ ውድድር ክብረ ወሰን ዝሓዘ ሮሌክስ ካልእ ዓቢ ስም ዘለዎ ኬንያዊ ኣትሌት ኮይኑ ብቕዓት ዛዕበይ መድሃኒታት ብምውሳድ ዝተጠርጠረ ምዃኑ ተረጋጊጹ። እዚ ወዲ 23 ዓመት ተስፎ ኣትሌት መርመራ ምስ ተወድአ ገበነኛ ኮይኑ ተተረኺቡ ስሙ ኣብ ዝርዝር ኬንያውያን ኣትሌታት ክኣቱ ኣለዎ። ወናኒ ክብረ ወሰን ማራቶን ነበር ዊልሰን ኪፕሳንግ፣ ወናኒ ክብረ ወሰን ፍርቂ ማራቶን አብርሃም ኪፕቱን፣ ተዓዋቲ ማራቶን ኦሎምፒክ ሪዮ ጀሚማሱም ጎንግ፣ ተዓዋቲ ማራቶን ለንደን ዳንኤል ዋንጂሩ ካብቶም ዝተኣገዱ እዮም። ከምኡውን 3 ግዜ ተዓዋቲ 1500 ሜትሮ ኣዝቤል ኪፕሮፖን መተካእታ ኤልያስ ማንጋጎይን ኣብ ዝሓለፈ ዓመታት ተኣጊዶም ኣለዉ። ብዘይካቶም ካብ ፀወታ ዝተኣገዱ ስፖርተኛታት ቁፅሪ ናይቶም ብመድሃኒት ዝተጠርጠሩ ኬንያውያን ስፖርተኛታት እናወሰኸ ይኸይድ ኣሎ። ነዚ ጉዳይ ክምርምርን ክቆፃፀርን ዝተዋህቦ ሰብ ዋላ እኳ ተስፋ እንተሃለወ እቲ ኩነታት ግን ዘስካሕካሕ ምዃኑ ይዛረብ። ኩሉ ሰብ ክዳሎን ክፅበን ይግባእ። ምክንያቱ ኣብ ዝቕፅሉ ሒደት ኣዋርሕ ቁፅሪ ናይቶም ብመድሃኒት ዝተጠርጠሩ ኬንያውያን ክውስኽ እዩ ይብል ብሬት ክሎሲ። ብሬት ሓላፊ ኣሃዱ ቅንዕና ኣትሌቲክስ እዩ። እዚ ቤት ፅሕፈት እዚ ጉዳይ ዶፒንግ ንምፅራይ ዝተናፀ ትካል እዩ። ንኩሉ ሰብ ዝብሎ ነገር ኣለኒ፣ ኣይትገረም ኣይትሰንብድ። ሕጂ ነዚ ፍጻሜ ደው እንተዘየቢልናዮ ኣብ መጻኢ መዓት ክኸውን እዩ። ኣብታ ንምእማኑ ዘጸግምን ዘይተጠቕመላን ናይ ኣትሌቲክስ ተውህቦ ዘለዋ ሃገር ኬንያ ከም መነቓቕሒ ተታሒዙሎ። ነዚ እዩ እቲ ሰብኣይ ቁፅሪ ክውስኽ ምንበር ክጎድል ኣይኮነን ዝብል። ቅድሚ 4 ዓመት ብሬት ኣብ ቻይና ከተማ ላንዝሆ ኣብ ዝርከብ ናይ ዋዕላ ክፍሊ ደው ኢሉ ትንታነ ሂቡ። መብዛሕትኦም ተዓዘብቲ ኣብ ጎደና ኣትሌቲክስ ኢንዱስትሪ ፍሉጣት እዮም። እቲ ጉዳይ ህጹጽ ምዃኑ ስለ ዝተረድአ ብሬት ኣብ ስክሪን ናይቲ ዝሓዞ ሪሞት ኮንትሮል መልእኽቲ ንጸባረቐ። እቲ ጽሑፍ ኣብ ዝሓለፈ ዓመት ኣብ ውድድር ማራቶን ቦስተን፣ ለንደን፣ ኒውዮርክ፣ በርሊንን ቶኪዮን ኣብ ዝተዓወቱ ስፖርተኛታት 76 ሚእታዊት ከም ዘይተፈተኑ ይገልጽ። ብሓቂ ክርኦ ከሎ ዳርጋ ፍርቂ ካፕተን ኣብዘን ውድድራት ርእሰን ኣዲነን ሜዳልያ ዝረኸባ ደቂ ኣንስትዮን ደቂ ተባዕትዮን ስፖርተኛታት መርመራ የጋጥመን። ካብዚ ገንዘብ ዝረኸብዎ ናይ ጎደና ውድድራት 80 ሚእታዊት ካብ ተቐዳደምቲ ነዊሕ ርቀት ኢትዮጵያን ኬንያን ዝመፅኦም። መልእኽቲ ብሬት ንጹር እዩ። ኣብቲ ኣዳራሽ ዝተረኸቡ መራሕቲ ኢንዱስትሪ ዶፒንግ ክቆፃፀሩ እንተደልዮም ገንዘብ ኣውፅኦም ክምርምሩ ይግባእ ኢሎም። እዚ ንሪኦ ዘለና እዩ። ኣማኢት ኢትዮጵያውያንን ኬንያውያንን ኣትሌታት ጽቡቕ ገንዘብ ንምርካብ መነቓቕሒ መድሃኒት ይወስዱ ኣለዉ። ካብታ ጎየይቲ ቱባ ዘለዋ ጎረቤት ሃገር ኢትዮጵያ ዝበዝሑ ናይ ነዊሕ ርቀት ጎየይቲ እተፍሪ ኬንያ ነቲ መነቓቕሒ መድሃኒት ተቓሊዓቶ። ኣብ ዓለም ብቁጠባ መበል 147 ደረጃ ዝሓዘት ኬንያ ጎየይቲ ብዝተፈላለየ መንገዲ ዝዕወትላ ሂወቶም ንምቕያር ዝፀሩላን ቦታ ኮይና ኣላ። ኣብ ውድድር ማራቶን ሎንደን ዘዕወት 42,000 ፓውንድ ክረክብ እዩ። ዋላ እቲ ትሑት ደረጃ ዘለዎ ማራቶን ደቂ ኣንስትዮ $250,000 ይሽለም። ተዓወቲ ማራት ሲኤልን ዱባይን ካብ 80,000 ክሳብ 100,000 ክኾኑ እዮም። ድሕሪኡ ብሬት ኣብ ኬንያ መነቓቕሕቲ መብዝሑ ዘገርም እንተኮይኑ ይሓትት። ጉያ ጎደና ሓደ ካብቶም ኣብ ዓለምና ኣዝዮም መሳጢ ዝኾኑ ስፖርት እዩ። ብመንፅር ተዓወቲ ሽልማት ከምኡውን ናይ ተሳትፎ ክፍሊት ኣብ መላእ ዓለም ዝካየዱ ብዙሓት ውድድራት ንጎየይቲ ይስሕቡ እዮም። ኬንያ ብዙሓት ፕሮፌሽናል ጎየይቲ ህይወቶም ክቕይሩ ንርኢ ኣለና። ብፍላይ ብዓይኒ ኬንያውያን ብዙሕ ገንዘብ እዩ። ነዚ ድማ ዘይሕጋውያን መነቓቕሕቲ ኣብቲ ኢንዱስትሪ ዝሰፍሩ። ብመሰረት ብሬት እዞም ዘይሕጋዊ ዕፀ ፋርስ ዝሸጡ ሰባት ነቶም ስፖርተኛታት ይጥቀሙሎም፣ ውሕስነትን ገንዘብን እውን ይረኽቡ። ንኬንያ ፍሊት ዝገብራ ነገር ኣሎ። እዞም ኬንያውያን ስፖርተኛታት ኣብ ኦሎምፒክ ሃገሮም ወኪሎም ክቐርቡ ኣይክረኣዩን እዮም። ካልኦት ሃገራት ድማ ሃገረን ኣብ ዓበይቲ መድረኻት ዝውክላ ማእከላይ ጋንታ ፕሮፌሽናል ጎየይቲ ኣለወን። ንኣብነት ብሬት ኣብ ካልኦት ሃገራት ኣብ 100 ደረጃ ዝሓዘ ጎያይ ካልእ ስራሕ ብምግባር መነባብሩ ይረክብ ይብል። ኣብ ኬንያ ግን መበል 100 ደረጃ ዝሓዘ ጎያይ ማራቶን ኣብ መላእ ዓለም ከይዱ ብዙሕ ገንዘብ ክረክብ እዩ። ድሕሪ 15 ዓመታት ንፈለማ እዋን ኬንያ ኣብ ዝሓለፈ ዓመት ሻምፒዮን ኣትሌቲክስ ዓለም ካብ 1 ናብ 3 ክትሓልፍ ኣይከኣለትን። ኣብ ሃገራዊ መድረኽ ብኣትሌቲክስ ፍልጥ ዝኾነት ኬንያ ኣብ ጽድያ 2016 ትካል ጸረ ነድሪ መድሃኒት መስሪታ። ኣብቲ እዋን ኬንያ ካብ ኦሎምፒክ ሪዮ ክትስጎግ ኣብ ኣፍ ደጊያ ነይራ። ኣብ 2018 ትካል ጸረ መድሃኒት ዓለም ዋዳ ዶፒንግ ኣብ ኬንያ ብዝብል ኣርእስቲ ጽሑፍ ኣውፂኡ 138 ኬንያውያን ኣትሌታት ምርመራ ከም ዝተገበረሎም ገሊጹ። ካብዞም ስፖርተኛታት 14 ሚእታዊ ጥራይ ኣብ መንጎ 2014-2018 ብቕዓት ዛዕበይ መድሃኒታት ከም ዝወሰዱ እኳ እንተተረጋገፀ ድሕሪ ውድድር ዝተገብረ ምርመራታት ግን ከምኡ ከም ዝወሰዱ ተረጋጊጹ። ብመሰረት ጸብጻብ ዋዳ እቶም ስፖርተኛታት ዝወሰድዎ መድሃኒት ዝበዝሑ ብቐሊሉ ዝረኽብዎ ምንባሮም ይፍለጥ። ብሬት ግን ኣብ ዝሓለፈ ሒደት ዓመታት እቲ ጉዳይ እናተሓላለኸ ብምምጽኡ ዝተወደደ ገበናዊ ንጥፈታት ከም ዘስዕብ ይዛረብ። ኣብዚ ዓመት መነቓቕሒ መድሃኒት ክወስዳ ዝተረኽባ ቤቲ ሎምፑስን ኤግላ ናን ያግናንን እቲ ካብቲ ሓኪም ዘምጽኦ ወረቐት ናይ ሓሶት ምዃኑ ፈሊጦም። እዚ ማለት ኬንያውያን ስፖርተኛታት መነቓቕሒ ዝወስዱ ብድሕሪ መጋረጃ ዝሕግዞም ከም ዘሎ ይዘርኢ። እዞም ሓገዝቲ ገበን ይፍጽሙ ከም ዘለዉ እውን ሓቢሩ። ኣብ 2020 ከም ኣሲክስ
ኣዲዳስን ናይክን ዝኣመሰሉ ኣፍረይቲ ክዳውንቲ ስፖርት ብሓባር ን300 ጎየይቲ ነዊሕ ርሕቀት ንምርማር $3 ሚልዮን ኣበርኪቶም። ይኹን እምበር ብሰንኪ ለበዳ ኮቪድ እዚ መስርሕ ምርመራ ኣብ ዝሓለፈ 3 ዓመታት ኣዝዩ ቀሲሉ ክኸይድ ጸኒሑ 80 ስፖርተኛታት ጥራዮም ተፈቲኖም። ኣብ 2022 መንግስቲ ኬንያ ኣብ ዝቕጽሉ 5 ዓመታት ንጻረ ነድሪ መድሃኒታት $5 ሚልዮን ክምድብ ቃል ኣትዩ ነይሩ። ፕሬዚደንት ኣትሌቲክስ ዓለም ሎርድ ኮ ኣብ 2015 ንሩስያ ብሰንኪ ዶፒንግ ካብ ኣትሌቲክስ ኣጊድዋ ነይሩ። ሩስያውያን መነቃቕሕቲ ብመንግስቲ ዝመወሉ እኳ እንተኾኑ ገለ ሰባት ግን ኬንያ ካብቲ ኢንዱስትሪ ዘይምእጋዳ ዕድለኛ ይብሉ። ካብቲ ብዙሓት ስፖርተኛታት ብሰንኪ መድሃኒት ዶፒንግ ዝተኣገደ ሃገራት ካብ ኬንያ ዝለዓለ ደረጃ ዘለወን ሩስያን ህንድን ጥራየን። ኣሃዱ ጸረ ቅንዕና ኣብ ኬንያ ዝረአ ዘሎ ግዕዝይና ዘሰክፍ ምዃኑን መንግስቲ ኬንያ ኣብ ቀረባ እዋን ዝኣተው መብዛዕታት ዝሓሸ ወጻኢታት ከም ዘለዎን ይገልጽ። برجت بزحت سبورتنياتات تفتيناميوم سلازي وتسيتو انتاي كخون كم زخل نتصوريو وحدات سبورتنياتات مرمرة بوستيف مهلاوم كقرمي بلون يبلت على مدهني التكالات انت زي تيسابيرو ايتسوا عن زبل امنت زلو بريت كم زبلو بزحت كينيوين اتليتات ابتفتنا موداوم بحق عوتيو سلازي دمايو قطرنايتون من نقاق احمد هانيت زواسدو كينيوين سبورتنياتات موساخ تصبق نجر حتصير حمام من نوح وان رادياتيو ኣብ ግሪክ ዘጋጠመ ባርዕ ጫካ ብኣሽሓት ዝቑጸሩ ነበርቲ ካብ መንበሪኦም ኣመዛቢሎም። ኣብ ደሴት ሮዲስ ግሪክ ዘጋጠመ ውሕጅ ብኣሽሓት ዝቑጸሩ ነበርቲ ካብ ገዝኦም ክሃድሙ ተገዲዶም። ብዙሓት ካብቶም ካብ ገዝኦምን ሆቴላትን ናብ ውሕስ ቦታታት ክግዕዙ ከም ዝኽእሉ እውን ተገሊጹ። እቲ ባርዕ ኣብ ብዙሕ ከባቢታት እታ ደሴት ከም ዝተዘርግሐ ይንገር። ሚኒስትሪ ምክልኻል ባርዕ ሃዊ ግሪክ ነቲ ኣብታ ደሴት ዘጋጠመ ሽግር ይቕሬታ ብምሕታት ብሰንኪ ኩነታት ኣየር ዝገደደ ክኸውን ከም ዝኽእል ኣጠንቂቑ። ዛጊድ ብናይ መሬትን ባሕርን መጓዓዝያ ልዕሊ 3500 ሰባት ካብቲ ወጻኢ ክወጹ ከም ዝተኽኣሉ ሓቢሮም። ኣብዚ ብተወሳኺ 1200 ነበርቲ ካብተን 3 ዓድታት ፒፍኪ፣ ሊንዶስን ቃላቶስን ክግዕዙ ምዃኖም ይንገር። ሚኒስትሪ ቅልውላው ክሊማን ሲቪላዊ ሓለዋን ግሪክ ዘይተሓበረ ዝበሎ ሓበሬታ ኣካፊሉ። በጻሕቲ እውን ናብ ካልኦት ሆቴላት ብምስጋር ነታ ደሴት ይበጽሑ ኣለዉ። ወሃቢ ቃል ብርጌድ መጥፋእቲ ሓዊ ሄለኒክ ሌተናል ኮሎኔል ያኒስ ኣርቶፖሎስ እቲ ሕጂ ዘሎ ባርዕ ጫካ ነቲ መሳለጥያ ዝያዳ በዳህ ክውሰድ ከም ዝኽእል ገሊጹ። ኤውሮጳ ብከቢድ ማዕበል ዋዕይ ኣብ ትሳቀየሉ ዘላ እዋን እታ ደሴት ብሰንኪ ወቡላ ንፋስ እናተዘርግሐ ዝኸይድ ዘሎ ባርዕ በረኻ እውን ትቃለስ ኣላ። 5 ሄሊኮፕተራትን 173 ኣባላት መጥፋእቲ ሓውን ነቲ ኣብቲ ከባቢ ዘሎ ባርዕ ንምቁፅጻር ይንቀሳቐሱ ኣለዉ። ኣብ ከባቢ ኪዮታሪ ዝርከብ 3 ሆቴላት ብባርዕ ሓዊ ተሃስዮም። ብዘይካዚ በቲ ባርዕ ዝተሃስዩ ላርማ፣ ላርዶስን ኣስኪለፒዮንን እዮም። ሓለውቲ ገማግም ባሕርን ጀላቡን ግሪክ ብሓባር ኮይኖም ኣብ ምብራቕታ ደሴት ኣብ ገማግም ባሕሪ ዝነብሩ ሰባት ንምልዓል ይሰርሑ ኣለዉ። ካብታ ብበጻሕታ ኣዝያ ተፈታዊት ዝኾነት ሓይሊ ባሕሪ ግሪክ ዝመጸ መራኸብ እውን ናብቲ ቦታ መንገደን ይገብራ ኣለዋ። እምባርከስ ዝኸበርኩም ተዓዘብትና ንሎሚ ኣዳሊናዮ ዝነበርና ዜና እዚ ነይሩ። ስለዝተኸታተልኩምና ብጣዕሚ ኢና ነመስግን። ሓደሽቲ ዜናታት ንምክትታል ሳብስክራይብ፣ ሼር፣ ኮመንት፣ ላይክ ምግባር ኣይትረስዑ። ሰላም